ሮሜ معرف 13 ኢና ደጊምና ነንብባ ዘለና እታ ሕምብርቲ ናይቲ ሓሳብ ናይቲ አርእስቲ ትምህርቲ ንሳ ስለ ዝኾነት ቁጥር 3 ቁጥር 4 ጥራይ ክነንብብ ኢና ሎም ማዓንቲ ከምዚ ይብል እቶም ገዛእቲ ንእኩይ ግብር እምበር ንሰናይ ግብር ዘፍርሁ ኣይኮኑን ነቲ በዓል ስልጣን ከይትፈርሆዶ ትደሊ ኢኻ ንሱ ንሰናይካ ኢሉ አገልጋለ አምላኽ እሞ ሰናይ ግበር ንሱን ክንእደካዩ እኩይ እንተገበርካ ግና አገልጋለ አምላኽ ነትገባር እኩይሲ መቕጻዕቲ ዘምጻአሉ ፈዳይ ሕነ ስለ ዝኾነ ሰይፊ ንኸንቱ አይዕጠቅኒ እሞ ፍራህ ይብል እግዚአብሔር አምላኽና ነመስግነካ ኣለና ስለ ዘይገደፍካና ኣብ ዘበናት ኩሉ ቃልካ ብዘይ ምኽዋል እግዚአብሔር እንተ ብየማን እንተ ብጸጋም እንተ ብላዕሊ እንተ ብታሕቲ እንተ ብኸውሊ እንተ ብግሁድ እግዚአብሔር ቃልካ ትፍንወ ኢኻሞ ሎሙን እግዚአብሔር ከም ቀደምካ ቃልካ ኣብ ህዝብኻ ክዝርግሕ ኣብ ዝበኣካል ዘሎን ብሜድያ ብዝተፈላለየ ዝካታተልን እግዚአብሔር ጎይታ ሰራዊት ቃልካ ውሽጥ ልብኣትዩ ናብ ቅኑዕ ዘበለ ኽመርሖ ክትረትዖ بسم يسوع كريستوس يصلي هلاونتك يمرحنا بزوان زي سلا سمعكنا تمسجن آمين قال እግዚአብሔር እዩ ልብ ሰባት ዝረትዕ ዝተፈላለየ ነገር እንተገበርካ ወላ መርትዖታትን ጭብጥታትን ሒስካ በዒንቱ ዝርዮ ነገር ወላ ሒስካ እንተመጻእኻዮ ንሰብ አይ አምንን እንተ ዳይሉ አይ አምንን ስለዚህ ሓንቲ ንወድሰብ ከተንበርክኾ ትኽእል ንሱ ኸ እግዚአብሔር ውን እንተፈትዩ በተቃሉ ገይሩ ንልቡ ምስ ዝረትዕ ጥራሕ እዩ ሕራይ ዝብለካ ሽዑ ስለዚህ ኣብ ዝሓለፈ እንተ ዳሪኢኹም ቤተ ክርስቲያን ዝተዋህበቶ ቃል እግዚአብሔር እዩ እቲ መሳርሒ ዝተዋህበቶ ኮና ብእግዚአብሔር ንቤተ ክርስቲያን ቃል አምላኽ እዩ ንህዝባው መንግስቲ ዝተዋህበ መሳርሒ ምዕየይ ኣብ እግዚአብሔር ካ ሴፍዩ ኢልናዮ ንሱ ማለት ሊጋል ፎርስ ወይ ካ ሕጋው ዝኾነ ሓይሊ ኣምበርኪ ኻን ዝኣበ በሓይሊ ናብቲ ሓሳብ አምላኽ ወይ ካ ናብቲ ትእዛዝ ወይ ናብቲ ሕገ መንግስቲ ትገብሮ ማለት እዩ እምብን ዝበለ ኣምበርኪ ኻ ሕራይ ንኽተብሎ ሴፍ ተዋሂብዋ ንቤተ ክርስቲያን ካ ንልብ ሰባት ክትረትዕ ንቕኑዕ ዘበለ ነገር ክትነግር ቃል አምላኽ ከም ንዋት ተዋሂብዋ ማለት እዩ ስለዚህ እቲ አርእስትና ደጊመ ኽነግሮ ዝምድና ቤተ ክርስቲያንን ህዝባዊ መንግስትን እዩ ዝብል ዝሓለፈ ቤተ ክርስቲያን እንታይ እዩ ውህብታ ወይ ካ እንታይ እዩ እቲ ብእግዚአብሔር ዝተሰርዓላ ኢልና ቃል አምላኽ ኢልናዮ ጥቕምታት ናይ ቃል አምላኽ ግዴታ ናይ ቤተ ክርስቲያን በቃል አምላኽ እንታይ ክትገብር ከም ዘለዋ ድማ ርኢናዮ እንተኾነ ግን ከም ኩሉ ትካላት ብዙሕ ጽቡቕ ዝግበር በቤት አምላኽ ኣሎ ኣብቲ ቤት አምላኽ ካ አምላኽ ዘይደልዮ ስራሕ ውን ብዙሕ ከም ዝረአይ ኣብ ታሪኽ ርኢናዮ ኣብ ዘበን ዝንተኾነ ውን ርኢናዮ ስለዚህ ነቲ ተዋህባ ንዋት ነቲ ዝተዋህባ ቃል ክትዕምጾ ወይ ካ አቢዝ ክትገብሮ ትኽእል እያ እዚ ኻ ተቃል ሓቂ ዝነግረና ማለት እዩ በትስሩዕ መገዱ ንኽትከይድ ውን ነቐፋ ኣቕሪብና ኢና እቲ ጽቡቕ ጥራሕ ተዛሪብና ይኮናን ገዲፍናዮ ሎማ ዓንቲ እቲ ህያብ ናይ ህዝባዊ መንግስቲ ሴፍ ዝኾነ ኢና ክንርኢ መንግስቲ ስልጣን ከም ዝተዋህባ ብኡ ድማ ንህዝብታት ከተመሓደርን ክትመርሕን ከም ዝግባእ አምላኽ ከም ዝሃባ ኣብ መወዳእታ ኻ ትነቐፋ ዘለና ክነቕርብ ኢና ማለት እዩ ኣብ ዘንበብክዎ ጳውሎስ እንታይ ኢሉ ዘሎ እቲ ሰይፊ ንህዝባዊ መንግስቲ እዩ ተባሂቡ ኢልና እዚ ኣብ መጀመርያ ኣብቲ ትምህርቲ ኣብ ተቀዳማይ ክፋል ካልኣይ ክፋል ህዝባዊ መንግስቲ ብእግዚአብሔር ከም ዝተሰርዐት እስታብሊሽ ገይረዮ ማለት ኣብ ቃል አምላኽ ርኢናዮ ኢና ኣብ ዘፍጥረት 3:24 እተንበልብል ሴፍ እግዚአብሔር ክሩቢኤል ብሸነኽ ምብራቕ ከም ዘቐመጠ ንዝክር ኢና ማለት ሰይፍ ዝሓዘ ክሩቢኤል ዝኽልክል
highly exert ወይ ከዓ highly ዘርኢ ምጽእ ዝበለስ ብሴፍ ከላኸሎ ነጊር ካዮ ሰሚዕ ካስቂሉ ዝኸይድ ኣይኮነን ጎነጽ ኣለዎ ማለት እዩ እዚ እግዚአብሔር አቀሚጦ ቅድም ክጅምር ከሎ ካላ አይ ዝራአናዮ ከአብ ዘፍጥረት 9 ቁጥር 6 ደምሰብ ዘፍስስ ደሙ ከዓ ብሰብ ይፍሰስ ወይ ከዓ ክፈስስ ኢሉ እግዚአብሔር እዚ ከዓ ደምሰብ ዘፍሰሰሲ ደሙ ከዓ ብኢድ ሰብ ክፈስስ ኣሎ ወይሉ ንሰብ ስልጣን ከቀጽዕ ይህብ ኣሎ ስለዚህ እቲ ሕጋው ዝኾነ መምሕዳር ናይ መቅጻዕ እግዚአብሔር ኣብዚ ይቆመሎ ማለት እዩ እዚ ደግሞ የዘለኹም በር ተዛሪብናሉ ነርና ጳውሎስ ሕጂ ዝብል ዘሎ ከዓ ትሴፍ ንመንግስቲ ተዋሂቡ በሓደ ቃል ከቀምጦት ተኮይነ ንደቂ ሰባት ናብ ጉጉይ ነገር ከይከዱ ዝቅይድ ወይ ከዓ ማሕለኻ ዝገብር እዩ ኣብ ካልኣይ ውግዕ ዓለም ዝነበረ ፍሉጥ እንግሊዛዊ ቀዳማይ ሚኒስተር ሰር ዊንስተን ቸርችል ዝበሃል ብዛዕባ መምሕዳር ናይ ዲሞክራሲ ዘለዎ ጽቡቕ ነገር ምስተዛረበ ኣብ ውሽጢ ዲሞክራሲያዊ መምሕዳር ዝበሃል ውን ዘሎ ክፉእ ነገር ምሰውፀ ምስነቀፈ ብድሕሪኡ ዝተዛረቦ ቃል ግን ሓደሎ ሓደ ህዝቢ መንግስቲ አልቦ ካብ ምዃን መላኸውን እንተኾነ መንግስቲ ክህልዎ ይሐይሽ ኢሉ እንታይ ማለት እዩ ብዘይ መንግስቲ ከከም ድላዩ ህዝቢ ካብ ዝመሓደር ጸቃጢ ወይ ከዓ መላኺ ውን እንተኾነ መንግስቲ ዝበሃል እንተሃለዎ ይሐይሽ እንተኾነ እዚ ዝሓሸ ዲሞክራሲያዊ ዓይነት እዩ ባህላ እዩ ናይ ዊንስተን ቸርችል ዝጠቅስ ዘለኹ ካብ ሓሊፉ ግን ብዘይ መንግስቲ ከም ድላያ ካብ ዝነብርሲ መላኻውን እንተኾነ ይሐይሽ ይብል ቃል አምላኽና እንታይ ይብለና ብግዜ መሳፍንቲ እስራኤል ንጉስ አይነበሮምን እሞ ነፍስ ወከፍ ሰብ ከም ትንዕኡ ቁኑዕ ኮይኑ ተራእዮ ይገብር ነበረ ይብለና መሳፍንቲ ምዕራፍ 21 ቁጥር 25 ኣሎ ማለት እዩ ከከም ድላዩ ሰብ ክገብር እንተዳ ጀሚሩሲ ከዮስ እዩ ዝኸውን ማለት እዩ ኣብ ግዜናን ኣብ ታሪኽ ዝራአናዮን ውን መንግስቲ አልቦ እንተኮይኑ ብዙሕ ዕንወት ኣብቲ ህዝቢ ከም ዘምጽእ ርኢናዮ ኣለና ማለት እዩ ስለዚ እንታይ ባህላዩ ዊንስተን ቸርችል ብዝኾነ ይኹን ዘመሓድር አካል መንግስቲ ኣብ ልዕሊ ህዝቢ ክህሉ ኣለዎ ኢሉ በአንጻሩ ቶማስ ጎርደን ዝበሃል ኣብ 18 ክፍለ ዘመን ውን ኣብኡ ኣብ እንግሊዝ እዩ ነቲ ስልጣን ናይ ፓርላመንት ዝድግፍ ከምዚ ይብል ማለት እዩ ያ ኣይፋሉን ፍጹም መላኽ ባይገድድ ካብ መንግስቲ አልቦ ማለት መንግስቲ አልቦ ውን ይሐይሽ ካብ ፍጹም መላኽ ዝኸውን ሲ ይብል እቲ ምኽንያት ንሱ ዘቅርቦ ነዚ ከዓ መንግስቲ አልቦ እንተኾነት ህዝቢ ንግዚኡ ዋዕዋዕ ኢሉ ሓደ መወዳእታ ግን ይግበረሉ ይቅልጥፍ ኢሉ መላኽ እንተዳ ኮይኑ ግና ካብ ወለዶ ናብ ወለዶ ነቲ ህዝብና ቀጥቀጠ መወዳእታ ዘይብሉ ዕንወት እዩ ኣብቲ ህዝቢ ዘኸትል ስለዚህ መንግስቲ አልቦ ውን ይሐይሽ ኢሉ ከዓ ይማጎት ማለት እዩ ስለዚህ እንታይ እዩ ናትኩም ዝኾነ ማዕረ አራእያ ክትርእዩ ክልቲዩ ተጓናጽ ሓሳብ ዘምጽእ ዘለኹ ቃል አምላኽ ግን እንታይ ይልና ኣሎ ጳውሎስ እግዚአብሔር ህዝባዊ መንግስቲ ሰይፊ ዝቅይድ ሂብዋ ኣሎ ምኽንያቱ ወዲ ሰብ ክቅየድ ስለ ዘለዎ እንተዘይተቀይዱ ብስርዓት ክኸይድ ስለ ዘይክእል ይዝብለና ዘሎ ማለት እዩ ኣብ ትምህርቲ ስለ መለኮት ናይ ሓባር ወይ ከዓ ተፈጥራዊ ጸጋ ዝበሃል ኣሎ God's common grace ንብሎ ማለት እዩ ከም በዓል ተፈጥራዊ ሕጊ ማለት ኣብ ምድሪ ወንሪኦ ኢና ስሕበት ናይ ምድሪ ተሪኢኻዮ ተፈጥራዊ ሕጊ እዩ ኣብ ውሽጢ ልብ ሰብ ዘሎ ሕልና ዝነግር ኣእምሮ ሰብ ውን ተፈጥራዊ እዩ ንኹሉ ሰብ ሕልና ኣለዎ እግዚአብሔር ዘቀመጠሉ ሐዋርያ ጳውሎስ ኣብ ምዕራፍ 1 ሮሜ ውን ጠቂስልና ኣሎ እቲ ባህሪኡ ዘይረአይ ብግብሩ ግን ዝግለጽ አምላኽ ኢሉ ነቶም በቃል አምላኽ ቤተ ክርስቲያናዊ መገዲ ዘይፈልጥዎ ውን እንተኾነ
እግዚአብሔር ኣይፈልጦን ክብል ዝኽእል ፍጡር ወደ አዳምሲ የለን ስለዚህ ጽባሕ ንጎ ተሓታቲ እዩ ይብል ሐዋርያ ጳውሎስ እንታይ ይኽብል ደልዩ ተፈጥራዊ ዝኾነ ጸጋ ንኹሉ ሰብ ብዘይ አፈላላይ ብዘይ ገድስ ዳቱ ድሕረ ባይታ እዚ ጸጋ እዚ አቐሚጥ እዩ ስለዚህ ኣብ ውሽጢ ሰብ ተፈጥራዊ ጸጋ ኣሎ ኣብ ደገ ኸኣ ተፈጥራዊ ጸጋ ኣሎ ማለት እዩ እዚ እቲ ናቹራል ሎው ንብሎ ማለት እዩ ኩሉ ብሕጊ ተፈጥሮ ተኣዚዙ ዝኸይድ ሰብ ነፊሩ ካብ ምድርን ላዕሊ ክኸይድ ኣይክእልን እዩ ጥር ተበልካስ ናብ መሬት ኢኻ ትምለስ ሕግስ ግድደካ ናይ ተፈጥሮ ሰብ ዝሰርሖ ይኮነን ከምኡውን እቲ ሕጊ ሃገራት ንብሎውን ካብዚ ሕግዚ ዝተላዕለ ሃገራት ተሰማሚዐን ዘውፅኦ ሕጋጋት ንኹሉ ሰብ ዘኽይድውን ኣሎ ዩስ ጀንቲዮም ንብሎ law of nations ማለት እዩ ንሓድሕዱ ህዝቢ ምእንቲ ኸይባላዕ ክንዲ ምንታይ እዩ ዝትግበር ኣይግበርን ንኣብነት እቲ መሰል ናይ ደቂ ሰባት ዝበሃልን ዶብ ናይ ሃገራት ዝበሃልን ከምኢታት ብዙሕ ነገር ሃገራት ንሓድሕደን ኣብ ሓደ ጽምዶ ኮይነን ዘቆምኦ ሕግታት እውን ኣሎ እዚ ምስቲ ተፈጥራዊ ሕጊ ክጽምበር ይከኣል እዩ ካልእ ሓደ ካብቲ ንዓሰርተ ትእዛዛት ናይ ቃልና ናይ ቅዱስ ቃል እውን እንገብሮ ብጀካቲ ንእግዚአብሔር ክነኽብሮ ኢልና ንእዘዞ ፍቃድ አምላኽ ከም ዝኾነ ኢልና ልብ እግዚአብሔር በአና ባህ ክብሎ ንሕናውን ፍቃድ አምላኽ ክንገብር ኢልና እንእዘዞ ካብኡ ሓሊፉ ትእዛዝ ብፍላይ ናይ ዓሰርተ ትእዛዛት ብፍላይ ካብተን ሓሙሽተ ንታሕቲ ዘለዋ ነዚ ንብሎ ዘለና ተፈጥራዊ ጸጋ እውን ክሕልወልና ይጠቕመና እዩ ማለት እዩ ምኽንያቱ እዚ ሕግዝ ኣብ ልቢ ሰብ እንተዘይህሉ ወይ እውን ብመንግስታዊ ደረጃ ኣቢሉ ኣብ ሰባት እንተዘይመጽእ ሰብ ብባህሪኡ ሰናይ የብሉን ፓስተር አንተ ወይ እንታይ እምቢብልና መዝሙር ዳዊት ምዕራፍ 16 ንስኻስ ጎይታ ኢኻ ይብል ኣለኹ ኢሉ ብዘይ ንስኻ ሰናይ ስለዚ አምላኽ ንሰባት እንተደኣ ዘይተንኪፍዎም ወይ ንሰባት እንተደኣ ዘይሓጊዝዎም ኣብ ትጉዕዞኦም ሰናይ የብሎምን ሰናይ ዘይብሉ ሰብ ከ እንታይ እዩ ዝገብር ድላይ እዩ ዝገብር ብዙሕ ካብቲ ካልእ ፍጥረት ዝፍለ ኣይኮነን ማለት እዩ እምበኣር እዚ ሕግዝ ብፍላይ ዓሰርተ ትእዛዛት ነቲ ተፈጥራዊ ሕጊ ዝበሃል ሰባት ብሓባር ኮይኖም ክነብሩ ንሓድሕዶም ምእንቲ ኸይባልዑ እቲ ሓያል ነቲ ድኹም ምእንቲ ኸይጎብጥ እቲ ሓያል ኩሉ መሬት ምእንቲ ኸይወስዶ እቲ ሓያል ክሰርቕ እንተደልዩ ሰርቕ ክዘምት እንተደልዩ ዝዘምት ክቐትል እንተደኣ ደልዩ ይቐትል ክወስድ እንተደኣ ደልዩ ክወስድ ምእንቲ ኸይከውን እዚ ሕግዚ ቀይዱ ስርዓት የትሕዝ ማለት እዩ በአንጻሩ እዚ ሕግዚ እንተደኣ ዘየለ እዚ በቃል አምላኽ ተዋህበናን እቲ ብተፈጥሮ ዝተዋህበናን ተፈጥሮው ጸጋን እዚ እንተዘይህሉ ነይሩ ኣብ ደቂ ሰባት ልክዕ ከምቶም ባርባራውያን ዓይነት ሕብረተሰብ ምኾነ ነይሩ ማለት እዩ ንዝረኸብካዮ እንተደኣ ጠሚኻሲ ቀቲልካዮ ድላይካ ትወስድ ማለት ትፈልጡ ኢኹም ደቂ ሰባት በቲ ኣብ ልብና ናይ አምላኽ ዘሎ ሕግን ኣብ ርእሲኡ እውን ስርዓተ ሕጊ ወይ ከዓ ግዝኣተ ሕጊ ናይቲ ህዝባዊ መንግስቲ እውን ተዘይቀይድና ብዙሕ ካብ እንስሳ ዝተፈለና ኣይኮናን ቃል አምላኽ ዘረጋግጸልና እንተደኣ ሃልዩ እሱ እዩ ወዲ ሰብ ሕጊ የድልዮ እዩ ምኽንያቱ ሕጊ እንተዘይብሉ ቀይዲ ስለ ዝበትኽ ዋረንቲ የብሉን እምበኣር በዚ መሰረት እዚ እዩ ሐዋርያ ጳውሎስ ኣብቲ ጽሑፍ ዘንበብክዎ እንታይ ኢሉ
سيفي نخنتو أي عتقن إيلو مالتي نزي قال زبالكم نتت إزازنا እግዚአብሔር نتخل بتفطر استوهبنا حقون زتكبر أكل انت زي هاليو قالات كوينو طرح يسترف نايز فلت كايو أب جبر تزي وعلس ولا حنت لوط يقولون هاليو أي هاليو تي إزاز نبلو زلنا اتقال أملاخ ونبلو زلنا مهلاون زي مهلاون أبتسب لوطي يقولون زتكبرو أكل انت زي رخيبو مالتي نزيهم بار حزباو منغستي تسريعو سلازي نخنتو أيكونن اتسيف تعاتيقو حزباو منغستي إيلنا اتا نخنتو تبل قال قرب كبرها يدل مالتي أبت سواسو نتقسي أتوسي خزلا توساخ قسي مالتي نتا أيتك أمن زبلسي نخنتو زبل توسي خوا سلازي نخنتو أي عتقن تعي عتقن زبل يقريتا قبور لي نخنتو أيكونن حزباو منغستي زتعاتك إيلنا الله زي أبي هيري مسكن انتاي مالتي تنخنتو علامة زي بلو مخنيات زي بلو وصيت زي بلو بهاوري ويك أبهاس سلبام ويك أبهان دبت أيكونن تعاتيقوه انتاي دا نفلي علامة إيو تعاتيقوه እግዚአብሔር ንዕላሙ ኢሉ ንዝተፈለየ ምሽል ወይ ከዓ ራእይ ከተግብረሉ ኢሉ እግዚአብሔር ሰይፊ ንህዝባዊ መንግስቲ ዝዕጥቆ ልክዕ ከምቲ ቤተ ክርስቲያን ቃል አምላኽ ዝዕጥቃ ንህዝባዊ መንግስቲ ከዓ ሰይፊ ይዕጥቅዎ እጂ በትግቡእ መገዱ ክትሓስቡ ይደሊ ማለት እዩ ህዝባዊ መንግስትን ቤተ ክርስቲያንን ስናወዳደርካ ኢኻ ትምህር ዘለኻ እጂ እንታይ እዩ ገሊኡ ናይ ሰባ ራእያ اتي بتكريستيان فولي فطرت زخونه اتي اب حزبا منغست زلو عينت سبكا فولي زخونه ابتي بتكريستيان اكل بتكريستيان زخونه امانون ابت حزبا منغست خمز عي እዚ ክትፈልጡ ለይ ይደሊ ابت حزبا منغستي زلو ዋና መራሕውን ወላ እንተኾነ ኩሎም እቶም ማሕደርቱን ካልእ ዝተፈላልየ ዓይነት አካላት ابت حزبا منغست ዝሰርሑን أبال بتكريستيان كم زلخا خطفلتو يقبعكم سلازي بعين جزي أبيهر كل فترة حدا إيو بعين جزي أبيهر زصبيو كاب بتكريستيان كونه كاب حزباو منغستخا نخبر جزي أبيهر كنبرا نتئزاز جزي أبيهر كنبرا بتكريستيان كم تا تلا أخذت تقبر حزباو منغستخا تنفاس ذهبس أملاخ نقول سبيو وين أنا بلمش رانز قبر زلوت سب أبت حزباو منغست قينو حقاقات قبر زلوس جزي أبيهر تنفاس لذهبوا إيو سلازي نجزي أبيهر يخنبر تصويعو بقندو جزي أبيهر زفوت أروس نعلامو إيو إنا نبل زلنا إذن تدأخنا واساسبو جميرنا بتكريستيان بتستوهبتو تحتاتي تياب قدم أملاخ حزباو منغست قابت التواهبتو حدري تحتاتي تيا أب قدم እግዚአብሔር مالتي سلازي نخنتو أي توهبان كبل كلخو እቲ እግዚአብሔር ዝጽበያ ካብ ህዝባዊ መንግስትስ አሎ مالتي ልክዕ ከምቲ ንቤተ ክርስቲያን ዝጽበያ ንህዝባዊ መንግስት ኸ ይጽበያ እዩ ኣብቲ ባይታ ዘሎ እንታይ እዩ እንተበልኩም ንሕጅስ ጉደፍዎ زحلفة استمهرنايو ناي بتكريستيان حدر قال أملاخ يزبلكم نزنجر رزق تجبر يا بتكريستيان حدر تواهبا نتصبق كتبل نتخفق كأخفق كتبل مالتي انتاي مالتيو حزباو منغستي نتجزي أبيهر ذهب حدري تتجبر نختبل يا بتكريستيان قال أملاخ استواهبا انت خيلا بتكريستيان نقول إذن زلوا وزسمع زبل فطر ود أدم حق زبل ختنجر إياه اتقال توهيب وامبر نخنتي كونن
ህዝባዊ መንግስት ከአበት መደብ አምላኽ እንተ ዳአኸት ከይድ ፈቃደኛ ኮይና እግዚአብሔር ከአሰይፈ ከም ዝዕጠቃ እንተ ዳአ ትፈልጥ ኮይና እንተ ዳአ ተአምን ኮይና ንዕላማ እግዚአብሔር ክትዓየሉ እዩ ተዋሂብዋ እዚ መንንገራ ይናተ ይሕቶ ዘሎ ሕጅ ማለት ብዙሕ ሰብ ዘይርዳእኒ ሓደ ጀነራል ክምህራኹም ኢሉ ጽቡቕ ቃል አምላኽ እንተፈለጠ ግን ብቐንዱ ብስሩ እቲ ቃል ሓቂ ሞራላዊ ሓቅታት ዘለዎ ንደቂ ሰባት بسلام كنبابر زخل قال ممرحي اب قال እግዚአብሔር ይዘሎ ወይልናዮ ንሱኽ አን ቤተ ክርስቲያን ይሕድር ተዋሂብዋ ከተስተናብሮ አለዋ ነቲ ቃል አምላኽ ንኹሉ ክትከፋ ፈፈሊ አይኮነት ክትነግር ዘለዋ ገጽኑ ዘብርሃላ ክትነግሮ ገጽኑ ዝጸወገላኻ حاديقات تاخد كيد وي مستناتا نجر زي السماء انت خونه از استقالا يقبؤون يكتب لا يكونتن بزي افالالاي كم يسوع كريستوس زرعينا كم هواريات زرعينا ابو وانجيل زلو كم تي ابوتات بيت كريستيان ون اب تاريخ تصحيف لنا زلو زغبرو نغل بزي افالالاي ندخان نهافتامن نصليمن نصعدان نحاصيرن ننوحن اب بيت كريستيان نزلون اب بيت كريستيان نزيلون ناسرائيلاون نغريخاون نروماون نايطالياون نኤርትራውን نኢትዮጵያውን نامريكاውን نسعود عرباون كتنجر يتقال أملاخ تواهبوا حجة زبالكوا تسيف نخنتي كونت هزباو منجستي تعاتقا بسيف جيران سبات كتب محدرجن ات مورالا وزخون حقتات كابي اعتمصو نابنت حق منجستات كندف كلوسي انتاي موكسيو قوام وصيلو ابستفلالي عدتات ناي تقوام دحر بايتاسي انتايو مالت مسفر صبقون كفؤن سي انتايو كما يغيرنا زو صبق ينبل ازخا اكي ينبل قدمن نابت حق مئتاونا مالتي علامات كما يجرن صبقون كفؤن فلالي الله بزحناتو تاريخ الله كريستيان جن وي كريستنا انتاي زمهرنا معقن سناي እግዚአብሔር ባዕሉ እዩ ከም ታንቶ ይስተነበበትልና ማለቲ ብዘይ ባአኻ ሰናይ የብለኝ ስለዚህ ሰናይ ክትዕቀን ተኾንካ ቀድም ምዕቀን ባህር አምላኽ እዩ እዚ ባህር አምላኽ እዚ ከአበይ ትረኽቦ ከመይ ጌርካ ትፈልጦ በስፔሲፊክስ አበይ ትሪዮ አብ ቃል እግዚአብሔር ይኻ ትሪዮ እዚ ቃል አምላኽ ዝተጻሕፈ እትናቱ ስታንዳርድ ኤቲካዊ ጎኑናቱ ምዕቀኒኡ ባህር አምላኽ እዩ አብ ቃል አምላኽ እግዚአብሔር ፍቅሪ ይብለና እግዚአብሔር መሐሪ ይብለና እግዚአብሔር ጻድቅ ይብለና እግዚአብሔር ለዋህ ይብለና እግዚአብሔር መሐርን ጸጋውን ይንዘል ዓለም ይብለና ስለዚህ ምዕቀንን አይሰናይ ሰናይ እዩ ዝኽትብሎ ተኾንካ እቲ ባህር እግዚአብሔር ይማለት እቲ ባህር እግዚአብሔር ከአበይ ትረኽቦ ኣብዚ ቃል ዝትረኽቦ ማለት እዚ ቃል እዚ ኸንመን ይተዋሂብዋ ለቤተ ክርስቲያን ይተዋሂብዋ ስለዚህ ምዕቀን ጽቡቁን ክፉኡን ህዝባዊ መንግስት ክፈልጥ ቤተ ክርስቲያን ስርሓ ክትሰርሕ ኣለዋ من تصالت انسسي اكيد يصبق ابز عد حجي دكتورات ليغالي غبروه
ኣብ ዓድና ቤናይ معቀኒ መጽዩ ገበን እዩ من تصالت انسد امو حطيات እግዚአብሔር ዝጸልኦ ካበያም ጽኽዮ እንታይ አለኪ መወከሲ ጽኢልካ ቅትለትሲ ጽድቅ ድዩ ወይስ ሐጢያት ከም ንርድኦ ሕቶ የብልናን ግን ቴዎሬቲካሊ ዝፍትነኩም ዘለኹ ገበን ሐጢያት እምበር ካበያም ጽኻዮ معቀኒዩስ አበይ ረኺብካዮ አረዳ አንስከ ስለዚህ ሓደ መንግስቲ ሕጋጋት ከውጽእ ንኣብነት ምንጻልጥንስ እዚ ገበንዩ ብገበናዊ ሕግ ኸ ይሕተት ይኸሙን ዝገበረ ንኽብል ህዝ ቤተ ክርስቲያን እቲ ሞራላዊ ሓቅታት ዘሎ ኣብ ቃል ኣምላኽ እንተዘይነጊራቶ ናቱ ዝኾነ ሓቂ ክወስድ እዩ ማለት እዩ ስለዚህ ተሓላፍነት ናይ ቤተ ክርስቲያን بقال أملاخ مسرت حق زبالة ختنجر إذن زلوا ختسمع نلبسب كترتع نتوم legislate زجبرو خترتع بقال أملاخ إزي حاتياتيو إزي حراميو إزي جبنيو كتبل بوقومة أن تلبسب كأمس عامنا مسترتع نتوم legislate زجبرو توم حقاقات حقوق خا إزي كيو مورالاو حق يبلون إلهم كم جبن يصحفوه سلسلة نايبة كريستيان قديتا حدا زيو بدحريو مستتصحفه جن ناب قبر زو علوت هزباو منقستي سلازي سيفي نهنتو أي تعتقتن سيفيات عتيقة قبلنا خلو نزح حقتات تتقبر أكل إياه هزباو منقستي قدميو جن اتحقتات كابي تمصايو يتحطنا تي مالتي سلازي تي relationship na church and government ንብሎ ዘለና ኣብዚ بقرب مجدي يراقب الله مالتي بتكريستيان قديت أنت زي العلا اتي زعبي عنوات سجبر مالتي سلازي نحنا خنمزن كلنا مبزحت جزية بقول كسباتنا نري مالت أنا خبر أسي جمر دحر كحفتي دحر حوي دحر قربيتي زلو ويا بشرشنا زلوها اتي زبزح مئتاويت نايت هزبي ناي هزبنا كاب هزبنا حليف خوانا هزب علم كل برأي سلاسي استفتره انتي عينت عنوات كم سفرو بزبلو زلخو بزح سب ايردوني مالت ادقق قبيلو نغرات يزري بقفع انت رئي خايوغن اتقديتانا بتا كريستيان انت رأزي تتكبيرو بتا كريستيان بعبي درجة بهيفي ويت عينت نتقال أملاخ نتحقو نسمع زبلخ تسمعون تزيك إلا اتزبزح مئتاويت ناي هزبي أب عنوت أب حاتيات أب مكرا أب تسقطي أب قسكولنا إيو زنبر مالتي سلازي هزباو منقستي نتي سناي زبلا نقر الناس عبت كان مسمر نزوات أنا خد قيد قدم اتي اكين اتي سناين بنصر كفلت علوه same sex marriage صدق ديو حاتيات ديو ويكا نيوترال ديو ادايا فروس بلوه اي صدقي اي حاتيات عينت نو خمزي وختبل تخونكا كابي امتيخا نغرن موكسي كاب كمزي بتا كريستيان نتصدقاو زخونه بقال املاح بنصور تزرزيرو زلو نحزبي يخون ناكلات منغستي انت زي افليط اتومسي كما يغير صدق خسفنا مدري كما يغير حزبتات بفتح محدر ስለዚህ እቲ ኮር ሪስፖንሲቢሊቲ ናይ ቤተ ክርስቲያን ኣብዚ እዩ ዝጅምር ቤተ ክርስቲያን ደረት ስልጣን ከም ዘይብላ ክትኮልል ኣይኮነትን ተዋሂብዋ እንታይ ዳ ንነገስታት ከተስምዕ ንኣማሓደርቲ ክትነግር
ንዓበይቲ ክትነግር እቲ ቃል ብስራትን እቲ ቃል ሓቅን ንናኣሽቱን ክትነግር እዩ ተዋሂብዋት ስልጣን ማለት እዩ በዚ መሰረት እዚ ከዓ ህዝባዊ መንግስቲ እቲ ስርሑ ይሰርሕ ማለት እዩ ሓደ ብቅርብ ዝበለ ኣብነት ኣግፊሕኩም ክትርእይዎ ኣጽቢብኩም ከይትርእዩ ሓደ ራኹም ኣነት ዝምህሮ ዘለኹ መትከል እዩ ወይ ከዓ ፕሪንሲፕላት ቃል ኣምላኽ ዝምህረና ይምበር ካስተመርሊ ንሓደ ጉዳይ ወይ ንሓደ ኬዝ ዘተኮረ ኣይኮነን ወይ ንሓደ ዓዲ ዘተኮረ ኣይኮነን ቃል ኣምላኽ ኣብ ልዕሊ ደቂ ሰባት እንታይ ይምህረና ብዛዕባ ቤተክርስትያንን ብዛዕባ ህዝባዊ መንግስትን ዝብል ትምህርቲ ስለዚ ምዚ ክብሎ ዝጸናሕኩ ኣታሓሒዘ ዝሓለፈ ሐሙስ እቲ ኣቶርኒ ጀነራል ናይ ዝዓዲ ጄፍ ሴሽንስ ዝበሃል ብዛዕባ እዚ ናይ ምጥራዝ ናይ ሜክሲካውያን ከመይ ከም ዘሎ ኣብ ኒውስ ሪኢኹሞ ትኾኑ ማለት እዩ እንታይ ኢሉ ዝገርም ነገር ርሑቕ ከም ዘይኮነ ካብቲ ቃል ኣምላኽን ካብቲ ቤተክርስትያንን እቲ ጉዳይ ኣብ ህዝባዊ መንግስቲ ዝግበር እቲ ቃላት ኣብዚ ህዝባዊ መንግስትን ገለን ዝብሎ ዘለኹስ ግር ኣይበልኩም ብዙሕ ክዛረቦ ይደለኹ ነይረ ግን ግር ኣይበልኩም ብቐጥታ ምስቲ ቃል ኣምላኽን ምስቲ ቤተክርስትያንን ዝተተሓሓዘ እዩ ነዚ ደው ኢልካ ንሓቂ ክትምጉት ተዘይክኢልካ ፍትሒ ኣብ ህዝቢ ክወርድ ክትነግር ተዘይክኢልካ ክርስቶስ ኣሚነ እየ ምባልካ ኣነ ይርዳኣነኒ ሰባት ብጥሜት እናተቐዘፉ ከለዉ ሰባት እናተረገፁ ከለዉ ሰባት ብዝተፈላለየ በለጽ ኣብ ልዕሊኦም እናኾነ ከሎ ሓያል ጎብለል ኮይኑ ዝረኣዮ ትድኹም ከዓ ደጋፊ ስለ ዘይብሉ ከም ሓሰር እናደደደ ዝኸደሉ ንስኻ ግን ክርስቶስ ይኣምን እየ ጥራሕ ብምባልካ ኣይርዳኣንን እዩ ንዓይ ፓኬጅ እቲ ጋስፐል እቲ ቃል ወንጌል ብዛዕባ ዘለዓለማዊ ምድሓንና ጥራሕ ዘይኮነስ እንኮለይ ኣብቲ ምድሪ ንነብረሉ ብጽድቃዊ መገዲ ክንነግር እዩ ኢየሱስ ክርስቶስ ዝመሃረና ውፅዕ ክርኢ ከሎስ ኢየሱስ ክርስቶስ ዘጊርዎ ዝኸደስ ኣበይ ርኢኹም ናይ ብሓቂ ንኣምላኽ ልቢ ኣለኒ ኣነ ወገን ኣምላኽ እየ ኣነ ነቲ እግዚኣብሔር ኣብ ቃሉ ዝዛረቦ ዝነገረኒ ትእዛዝ ክገብር ባህል ትምኒተዩ ድሌተዩ እግዚኣብሔር ከቢሩ ክረኣይ ዝብል ልቢ ንዘለዎ ቅድም ነቲ ኣብ ጎረቤቱ ዘሎ ኩነታቱ እዩ ዝፈልጥ ነቲ ምሳኻ ዘሎ ዘየፍቀርካስ ከመይ ጌርካ ነቲ ርኢኻዮ ዘይትፈልጥ እግዚኣብሔር ተፍቅር ኢሉ ዮሃንስ ብዛዕባ ኣምላኽ ቴዎሎጂካል ብዙሕ እንተተንተና እቲ ኣባይታ ዘሎ ዓመፅ ነነጢርናዮ እንተኸድና ፈፂሙ ክርስቲያን ኣየብለናን እዩ ናይ ኣምላኽ ሰባት እውን ኣየብለናን እዩ ምናልባት ኣብቲ በኣምላኽ ስሞም ዘይፅዋዕ ግን ብዛዕባኡ ዝቁስቆሱ ብዛዕባኡ ብኸቢድ ዝፅዕሩ ዝበልፁና ክኾኑ ይኽእሉ እዮም ሓቂ ብዚኣ ትመውት ኣብ ጎደና ማለት እዩ ስለዚ ብገፊሕ ክትርእዩ ይደሊ ጄፍ ሴሽንስ ኣብቲ ሎው ኢንፎርስመንት ኣኪቡ ዝተዛረቦ ነቶም ናይ ፀጥታ ኣካላት ከምዚ ኢሉ ንሃዋርያ ጳውሎስ እኮ ብንጹርን ውሕሉል ብዝኾነ መገዲ ኣብ ሮሜ 13 ገሊፅልና ኣሎ ኢሉ ኮት እየ ዝገብሮ ዘለኹ ንሕገ መንግስቲ ክንእዘዝ ምክንያቱ ህዝባዊ መንግስቲ ብእግዚኣብሔር እዩ ቆይሙ ወይ ከዓ ኦርዴን ኮይኑ ንዕላማ እግዚአብሔር ኢሉ እታ እንግሊሽ ሳይት ክገብራታ ኤግዛክትሊ ዝበላ I would cite you to the apostle Paul and his clear and wise command in Romans 13 to obey the laws of the government because God has ordained the government for his purposes. ካብ ክፍሊ ሓደ ጀሚረ ትምህርቲ ክምህሮ ከለኹ ኣምላኽ ንህዝባዊ መንግስቲ ንዕላሙ እዩ ኣቂምዋ ኢለ ምሂረ ጄፍ ሴሽንስ the attorney general exactly ኣብ ሮሜ ምዕራፍ 13 ዘሎ ትዕዮ ናይ መንግስቲ ጽቡቕ ገይሩ ስቴት ገይርዎ ሓቁ እዩ ኣምላኽ ንህዝባዊ መንግስቲ ንዕላማ ኣምላኽ ንዕላሙኡ
ኢሉ አቂምዋ ስለዚ ህዝብታት ከዓ ነቲ ሕገ መንግስቲ ከኽብሩ ኣለዎም ኢሉ ነቲ ዝገብርዎ ዘለው ዞም መንግስቲ ሕጂ ጃስቲፋይ ይገብረሎ ማለት የጽድቆሎ ማለት እዩ እዚ ሲ ንሕና እግዚአብሔር ዝበለልና ኢና ንገብር ዘለና አይ ዝበለ ማለት እዩ እንታዮም ዝገብሩ ዘለው ነቶም ወረቀት ዘይብሎም ብዘይ ሕግ ዝኣተው ናይ ሜክሲኮ ይሰድዎም ኣለው እቲ ሕቶ ዘሎ ግን ቆልዓ ሰበይትስ ይፈላለሎ ንእሽተይ ቆልዓሲ ካበዲዩስ ጫጭና በለና በኸ ይፈላልዩ ወለው ማለት እዩ ስለዚ ህዝብታት ንመንግስቲ ክእዘዝ ቃል አምላኽ ይእዘዘና እዩ ክንእዘዝ ኣለና ማዓስ ንዝብል ሕቶ አብየናይ ኩነታት አየናይ ይዓቢ ቆልዓ ሰበይቲ ምፍልላይዶ ይገድድ ወይስ እትኻብዶብ አውፂኢኻ ምስዳድ ብዝኾነ እቲ ፍርዲ ንስኹም ቃል አምላኽ ከም ዝትመሃርዎ ዘለኹም መርሚርኩም ክትነግሩ ንባዕልኹም ክትዛረቡ ይገድፎ እቲ ቃል አምላኽ ግን ምስቲ አባይታ ዘሎ ናይ ህዝብን መንግስትን ርክባትን ምስ ቤተክርስቲያን ብቐጥታ ከም ዝረኸብ ኣብዚ ኸ ቤተክርስቲያን እዚኡ ተሓቂ ክትብል ሕድሪ ከም ዝተዋህባ ብኡ መሰረት ህዝባዊ መንግስቲ ከዓ ስርሑ ክሰርሕ ይግባእ ማለት እዩ ስለዚ እቲ ቅንዑን እቲ ጌጋን ከም ክርስቲያን ብዘይ ቃል አምላኽ ወይ ብዘይ አፍ ናይ ቤተክርስቲያን ህዝባዊ መንግስቲ ክፈልጦ ከቢድ እዩ ቤተክርስቲያን ቅኑዕ ዝኾነ ምትርጓም ናይ ቃል አምላኽ ክህልዋ ይግባእ ብቀዳምነት ማለት እዩ ብዛዕባ ሞራላውን ብዛዕባ ንፍትሒ ዝምልከት ግን ግሉጽ ስለ ዝኾነ ብዛዕባ ናይ ህይወት ሰባት ዝምልከት ግን ጉድ ስለ ዝኾነ ነዚ እግዚአብሔር ይኹንኖ እዩ ኢላ ነቲ እከይ ክትኩንኖ ነቲ ጽድቂ ከዓ እግዚአብሔር የፈጽሞ ኢላ ጽድቂ ክትብሎ ቤተክርስቲያን እዩ ስልጣን ተዋሂብዋ ማለት እዩ እግዚአብሔር ይመስገን እንተዘየሎ ከምቲ ዝበልናዮ ቤተክርስቲያን ነቲ ቃል አምላኽ ተጠቂማውን ብዙሕ ዓመጽ ከም ዝገበረት ዝሓለፈ ትምህርቲ ከም ዝጠቀስክዎ ህዝባዊ መንግስቲውን ነቲ ቃል ተጠቂሞም ዓመጽ ከም ዝገብሩ ዘይስሓት ነገር እዩ ጉልበት ዝገበረ ጉልበት ዝሓዘ ሰብ ነቲ ጉልበቱ ወይ ንሰናይ ክትቀመሉ ይኽእል እዩ ወይ ከዓ ዓመጽ ክትቀመሉ ይኽእል እዩ ኣብ መንግስቲ ጥራሕ ዘይኮነስ ወላ ውልቀ ሰብ ንሪኤና ነቲ ዝተዋሃበካ ንብረት ነቲ እግዚአብሔር ዝሃበካ ጸጋ ሳምንታይ መዓላ ተውዕሎ አቢዝ ክትገብሮ ትኽእል ኢኻ ክትዕምጾ ማለት ንእከይ ክትቀመሉ ንሰናይ ከዓ ክትቀመሉ ከዓ ትኽእል ኢኻ ኣብነት ናይ ንጉስ ዳዊት እንተዳርኢና ዳዊት ንጉስ እዩ ኣብ ልዕሊ ኡርያ እቲ ሕታው ዝገበሮ ንባትሴባ ክወስዳ ከሎ ግን ኣዝዩ ዓመጽ እዩ ማለት ንጉስ ስለ ዝኾነ ስልጣን ኣብኡ ስለ ዘሎ እግዚአብሔር ስልጣን ስለ ዝሃቦ ነቲ ስልጣን ተጠቂሙ ንባትሴባ ወሲዱ ንዑ ኣታሊሉ ንሱ ጥንስኻ ኡርያ ከም ዝኾነ ፈቲኑ ሙኻን ኣብይዎ ሙኻን ምስ ኣብየ መወዳእታ ከዓ ንዮአብ ወሲድካ ኣብቲ ግንባር ኣቐሚጥካ ከም ዝቕተል ግበሮ ኢሉ ህይወት ሰብ ከም ዝሕለፈ ንጉስ ዳዊት ስልጣኑ ተጠቂሙ ንፈልጥ ኢና ለዝተ አምላኽ ዝሃቦ ሓይሊ ሊጋል ፎርስ ኣብ እከይ ኣውዒልዎ ነፍስ ወከፍ ሰብ ከዓ ነቲ ዝተዋሃቦ ሰናይ ኣብ እከይ ከውዕሎ ክእል እዩ ብፍላይ ሕጂ ግን ኣብ ዝንዛረበሉ ዘለና ብዛዕባ ናይ ህዝባዊ መንግስቲ አምላኽ ዝተቆጥዖ ካብቲ ዝሙት ዝገበሮ ንላዕሊ ምስ ባትሴባ ንጉስ ዳዊት ነቲ ፓወር ተጠቂሙ አቢዩዝ ዝገበሮሞ ንኡርያ ነቲ ድኹም ሓይሊ ስለ ዘይብሉ ዘቕተሎ እግዚአብሔር ዝተቆጥዖ ይዓቢ በቲ ንኡርያ ዝገበሮ ነገር የጉህዮ ካብቲ ኣብ ዝሙት ዝወዓሎን ላዕሊ ምክንያቱ እግዚአብሔር I believe me እግዚአብሔር ዘይፍትሓዊ ኩነታት አይደልን እዩ አምላኽ ፍትሒ እቲ خسد ዝብል ቋንቋኦም ናይቶም ዕብራይስጥ ኩሉ ኣብ ሓደ ቃል ዝተጠቕለለ እዩ ብእንግሊሽ ቃል ኣይተረኽቦን
بتغرينياون بزح أي ترخبون بخالو قانقاون أي ترخبون نتنا إبرايز خسد سبل نحنا محرت نتقاملو سهل نتقاملو فتح نتقاملو فردي نتقاملو كل إزك علات إزي أبتقال زأتوي سلازي خسد زي وتصب مسك زي أبيهر فتسيمو كسامة معي كإلني مالتي لازك زي أبيهر زقو هايو بزعبانو قص داويت حيلو تتقيمو نتدخم أبي زويك أبي معماتسو ويو مالتي سلازي هزباو منغستوين to point نتسيف زتوهبا تتقيماك زي أبيهر زهبا أب كدنا بصدق خيتوعلو هزبتات بفتحي مدناي أب كند خيكون دخوم زرد قالو عماتخ أزقصعلو أب كند خيكون بعلابة سيف غيره أم عمات انت دااتيا من يحلنا زخنا من عقب زبل من يزعتت زحاتو تلك رهوا مسكونه شعو انجوي كتقبرو زتواقو لك سلام مسكونه شعو شارابارا ختبل لا كريستنا قد لمخانيو قال أملاخ زنقرنا نهارب أولوس تاريخ انتريخم وجمر كاب يرساليم كله مسينوت عينت سبات قد إمو سلا فتحي سلا صدقي سلا محرت سلا دان النت وتصعخر خلونا تيرو خيدو أي فلتنيو يسوس زرعنا خاهم إيو سلازي نتي نخيت عمز زنقران مس عمصت حلنا خوينو زواقسان بيت كريستياني انت دعا بيت كريستيانا ومقدي كنحسب كيلنا مالتي أبرز يشعوه زباو منقستي نتي فقد أملاخ نعلامة أملاخ نديو جيف سيشنس بعلوكو حجنا يكلتشحن عصر شمونتن US attorney ببريزيدنت ترامب استمرت قال أملاخ كوت غيرو هزباو منقستين علامة أملاخ اعتفت إرايلو سمعت اللهم سلس directly related you لذي هزباو منقستي كم اجزاء بهير ذهبا سلطان نتعمات عماتي نتسنى يزجبر خاخت نقدي استوهيبو أمود أتازبولو أبت صحف انتر أرينا مقطعت زوم تقولوا فداي حنا يلو مليسون هزباو منجست كم فداي حنا قميتوا أبقال أملاخنا فداي حنا مني يبلنا أنا جزء بهيري فداي حنا يتفدا نتأكويسي سفراد أقدو فلوي يبلنا رومي معرف شدشت 14 مالتي سلز فداي حنا منيو እግዚአብሔር ንህዝባው መንግስቲ አብዛ ዘንበብና ያብ ቁጥር 3:4 አብጥቃል አምላኽ ራእይዎሞ ገንጽልኩም እስከ ኽትሪኡ ወይደልለኹ አብት ዘንበብናዮ እንታይ ይሉሎ ቁጥር 3 ቁጥር 4 ነትበዓል ስልጣን ከይትፈርሆዶ ትደሊኻ ንሱ ንሰናይ ካይሉ አገልጋለ አምላኽ ይሞ ሰናይ ግበር ንሱን ክንእደካዩ እኩይ እንተገበርካ ግና አገልጋለ አምላኽ ነትገባር እኩይሲ መቕጻዕት ዘምጻሉ እንታዩ ቁጥር 3:4 ዘንብብ ዘለኹ ሰናይ ግበር ንሱን እንታይ ክንእደካዩ እኩይ እንተገበርካ ግና በሐንሳብ እስከነብብ አገልጋለ አምላኽ ነትገባር እኩይሲ መቕጻዕቲ ዘምጻሉ ፈዳይ ሕነ ስለዝኾነ ሰይፍ ንኸንቱ ኣይዕጠቕኒ መፍራሕ ስለዚ ነቲ እኩይሲ ሕነ ዝፈድመን እዩ አገልጋለ አምላኽ ከአብዝ ስፍራ ዘመን ይልዎ ዘሎ ህዝባው መንግስቲ ወይ ከስልጣናት ቅድም ቀዳደም አገልጋለ አምላኽ ይልዎም አሎ for your information አገልጋለ አምላኽ ኣብቲ ቤተክርስቲያን ጥራሕ ዝቅድስ አይኮነን በፉሉ ይናቱ ደረጃ ኣለዎ አገልጋለ አምላኽ ኣብቲ ቤተክርስቲያን ዘሎ ኩሉ ግን ፍቃድ አምላኽ ዝእዘዝ ዘበለ አገልጋለ አምላኽ እዩ بفلاي ماجستريتس زيوم دما زوم سلطانات ناي بيت منغستي اذا اغلغال املاخ زنتايلو
نتأكوي حين زفديو أبكن دوتسوعات أو زبليو مالتي إجزي أبهري فداي حنا دا يبالكومن قال أملاخنا ونكومن دي زمهرنا سلازي أبكن دجزي أبهر كوينيو delegated كوينو بجزي أبهر مالتي خم تجبو كما يسرح له دم سناتكم مدلخو عالم عمتاء أب أمريكا يخون أب أفريقيا يخون أب إيشيا يخون اتحاتيات سلز التزروة دك سبات كأت أمرنا سكرود أب سلز خنا حنسب perfect زبهال نجار يلن فتسم زبهال no way يلن جن أبز فتسم النزاي ولا علم برخصة زملة قال أملاخ كم برهان كوينو لبسبات زرتعنا بتقنع جزء زبل جن نسوت رحيم سلز هزباو منجستي أملاخ جبروز دلس بهزباو منجست جيرو كتجبرو يدل الله هزباو منجستي نأملاخ وكيلا دو تعيلا كم عندي هتبل الله تا hermeneutics نايزقال التراجعما نايزقال سي كيتكم أبزح كومنتاري رأيوه بعلهم وناس نعو هزباو منجست سي أنا وكيليو نتأكوي كقطع نتسنى يزجبر خاخ نقد يبلع الله مالتي من ينزق على الزسمع نلب سبات من يزرتع سب نسب كراتعيك إلن يلكم يتمجمريا إجزاء بهرجن نجارات يلوتيو إجزاء بهرجن يعيي مالتي تخلوا زخيل إجزاء بهر لومونا يدخمن كن مخلت تشحمت بيسوس كريستوس زعيا يخلو أبولي كيدانون بموسى زجبرو إجزاء بهر كله بخلهم هواريات النبيات جيرو إجزاء بهر زعيا كله لومي أريجو عدمي وديو أيدخمن زسمعه زسب كنا تقال جني دلي قال حق إزنجر إز حقيو إزي صدقيو إتخاء حتياتيو إزي أكويو إزخاء سنايو إزي حراميو إزخاء حلاليو إلو زنجر ملأختن ياجني دلي كم زدن ززن ناموت كاس إل كادو تنبريها እግዚአብሔር የገልገለ አለ ኹትብል ተኾንካስ ፕራዮሪቲስ እንታይ ተቀዳምነት ሰላምን ፍቅርን ናይ ህዝብታትን ተአኽትምና ዘይትኽእል ኮይንካ ኣብ ክዮስን ኣብ ዋዕዋዕን ኣብ ዓመጽ ኣብ ዝመልኦን ان حلفكان نارجسكان نارأخان سقيل كان تدعت خير كينكا ناي أملاخ أنا خريستياني أنا خمزي إجزي أبي هريز أمن مبالكا حصت أيرد أنني it doesn't match أي سما معني مغنياتو إجزي أبي هريز زخبرنا قرن تد أهلي لهلو نقرأكم هيوت نايدك سباتي يسوع كريستوس بمعلت سنبت كفوس كله بمعلت سنبت فويسكا حق مسيت حيسكا قبله وخلو هيوت سبدو أي عبني كابت حقي هذا غبخاتكم سحنت محاس أبقول قان تأتوتو بمعلت سنبت هاي وتعندهم مغنيات هيوت سبي زحبي يسوع كريستوس بياريكو حلف كله نبي يرساليم كسكال كله زعبي ميشن حيزوس لحتياتنا نبرت أميوس ودت أميوس جن سجير ويا حلفن هيوتي عبي إذا أمن زرانا ياريكو نتوم عسر تخل تحب كلا قلب قال كتحسوا كلا حق أملا خدوا يتعاستني حسيا نا هيوتي عبي هيوت كأبت انفاسك زي أبهر سلز تسرحه كمتن عبيتك زي أبهر يزريو سلزي سبات نسبك قتلو خلو ذا سوايك زي أبهر تزعبي كرايم تزعبي بدل تزعبي حتيات زقط صار مالتي سلازي تقدم بتكريستيان كتات كرولو زقبا أب هيوت سبات إيو هيوت سبات كعرخاء تعيز غنى هزبا ومنقست خلو اللوه فتح زنقس مش ندخم مملي سوزرقت نبع السلطان أوف زبل نهابتام زخبر اتحيال الناس حق زحدر اتدخاخاء النا نبع زحدر كم أزاي كونس قال أملاح كم زنببكم ما فداي حنايو
حنا زفديلو خا وصعي اي حاسكمنا نبرتع دا حنا مفداي كو ايدلينيو بعل برتع عندي املاخ فداي حنا يو انا فداي حنا قبل كلكو حنا نخفديلو زغبايو حنا نتفديلو خا انتايو something before that كوينلو مسوت ساعته مالتي እግዚአብሔር መንግስት ኸ ምስትውጽዕ ክኸውን ኣብ ክንደ ኣምላኽ ኮይኑ ክጣበቕ እዩ ነዝ ተጸዊዑ ነዝ ተስምዖ ኸ ቤተ ክርስቲያን ኩላትና እንጸልይ